ሰላም ሰላም ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ቀኒኹም? ኩሉ ሰላም ክኸውን በዓል ሙሉእ ተስፋ እየ። ሓውኹም ሲሞን እየ ምሳኹም ዘለኹ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ሎማዓንቲ ከኣ ከምቲ ልሙድ ሓደ ይጠቕመና እዩ ዝበልክዎ ኣገዳሲ ትምህርቲ ሒዘልኩም መጺአ ኣለኹ። ቅድሚኡ ግን ዝኾነ ሕቶ ተደጋጋሚ ይመጽእ ኣሎ። ማለት ኣብቲ ዝሓለፈ ዝሰራሕክዎ ቪድዮ፣ ኣብኡ ዝገለጽክዎ ብዙሕ ግዜ ሕቶ ተቕርቡለይ ኣለኹም። ሕጂ ቅድሚ እቲ ሕቶ ምቕራብኩም ነቲ ቪድዮ ዝሰራሕክዎ ቅድሚ ሕጂ ንኹሉ እንተ ትከታተልዎ ጽቡቕ እዩ ማለት እዩ። ንዕኡ ንኹሉ ተኸታቲልኩም ርኢኹም ብድሒሩ ዝጎደለ እንተሃልዩ ክምላእ ኣለዎ ትብልዎ ነገር እንተሃልዩ እንተ ትገልጹለይ ብጣዕሚ ጽቡቕ ነይሩ። ዘይበርሃልኩም ነገር እዚ ከመይ ከመይ ማለት እዩ ትብልዎ እንተሃልዩ ከኣኒ ኣብታ ኣብ ዝሓለፈት ቪድዮይ ቴሌፎን ናይ ዋትሳፕ ጽሒፈልኩም ኣለኹ። ብዋትሳፕ ክትጽሕፉለይ ትኽእሉ ኢኹም መሰጅ ወይ ኣገዳሲ ክግለጽ ዘለዎ እዚ ኣብርሃልና ትብልዎ ብውልቂ እንተሃልዩ ከኣኒ ቴሌፎነይ ኣለኩም ኣብኡ፣ ብኡ ሃይልኩም ክትጽሕፉለይ ትኽእሉ ኢኹም። ክንደዋወል ንኽእል ኢና፣ ከብርሃልኩም እኽእል እየ ማለት እዩ። ሎማዓንቲ እምበኣረይ ሓንቲ ኣገዳሲት ዝበልክዋ ትምህርቲ እየ ሒዘ መጺአ ዘለኹ። ሎማዓንቲ ብዛዕባ ፍራቻ ኢና ክንርኢ። ፍራቻ ከምዚ ቀሊል ነገር ኮይኑ ዝስምዓና፣ ግን ኣብ ፈተና ኣብ ካልእ ስታያት ክንበጽሕ ከለና ኣዝዩ ዓቢ ነገር እዩ ማለት እዩ። ይሕልፍን የትርፍን እዩ። ሕጂ ብዛዕባኡ ድቕቕ ዝበለ መብርሂ እየ ክህበኩም ሎማዓንቲ። ካልእ ከኣኒ ንዓኹም ይጠቕመኩም እዩ ዝበልክዎ ምኽርታት ገለ ወስ ክብለኩም እየ። ክሳብ መወዳእታ መደበይ ምሳይ ክትጸንሑ ብኽብሪ ይዕድመኩም። ስለ ትገብሩለይ ምትብባዕ ገለ ከኣኒ ብጣዕሚ እየ ዘመስግነኩም። ሕጂ ብቐጥታ ናብታ መደብ ከብለኩም። ሰናይ ምክትታል። ቅድሚ ናብቲ ኣገዳሲ ትምህርቲ ናይ ሎማዓንቲ መደብ ምእታውና፣ ሓደ ምኽሪ ክህበኩም ደልየ ኣለኹ። እሱ ከኣኒ ብዛዕባ ጀመርቲ ማለት እዩ። ጀመርቲ እንተሃሊኹም ብሕጂ ኣውቶማቲክ ዶ ክንመሃር ወላ ማኑዌል ገለ ኢልኩም ስታይ ትገብሩ ትህልዉ ኢኹም። ብናተይ ተመክሮ ኣውቶማት እንተ ትመሃሩ ዝሓሸ ኮይኑ ይስምዓኒ ብኹሉ ማለት እዩ። ኣውቶማት ዋላ ሓንቲ ዘሸግር የብላን ማለት እዩ። እቲ ማርሽ ክትቀያይር ገለ ባላንስ ምስ ኮፕሊንግ ጋዝ ስታይ ክትሕሉ ኣብኡስ ብዙሕ ግዜ ኣይተጥፍእን ኢኻ፣ ብዙሕ ገንዘብ ከኣ ኣይተጥፍእን ኢኻ። ኣብቲ ውጽኢቱ ከኣኒ ሕጂ ኩሉ እቲ መካይን ዳርጋ ኣውቶማት እንዳኾነ ይኸይድ ኣለዎ። መብዛሕትኡ እዚ ማኑዋል ሲ ናይ ቀደም እዩ። ብፍላይ ኣብዘን ዓበይቲ መካይን እዚአን በጣሓት ወይ ኣውቶቡስ ገለ ዘን ሕጂ ዝስርሓ ዘለዋ ብሙሉአን ኣውቶማት ማርሽ ዘለወን እየን። ከምዚ ፍርቂ ማኑዋል ኣውቶማት እቲ ሲስተም ስታይ ይገብሮ ኤመ ግን ልክዕ ከም ኣውቶማት እዩ ዝሰርሕ። ዳርጋ ባዕሉ እዩ ዝቕይር ዋላ ማኑዋል እንተኾነ። ብጣዕሚ ምዕቡል ኣገባብ ከምዚ ኮፕሊን ረጊጽካ ትቕይሮ ማርሺ ገለስ የለን። ሕጂ ብኸምዚ ኣውቶማት እንተትመርጹ ኣዝዩ ተመራጺ እዩ ማለት እዩ። ዋላ ናብ ዓበይቲ መካይን ክትከዱ ክትመሃሩ መደብ እንተሃልዩኩም ዋላ ሓንቲ ጸገም የብሉን ማለት እዩ። ብፍላይ ኣብ ስዊድን ቅድሚ ሕጂ እቲ ሕጊ ናይ ማኑዋል ማኪና ክህልወካ ኣለዎ፣ ከምኡ ማንጃ ፍቓድ ክህልወካ ኣለዎ ናብተን ዓበይቲ ክትከይድ እንተኾንካ ገለ ዝብል ነይሩ። ሕጂ ግን እቲ ሕጊ እቲ ኣልዮሞ ኤመ ኣብ ስዊድን ብፍላይ የለን። ኣብቲ ካልእ ሃገራት I don't know ብድቕቕ ዝበለ ሓበሬታ ክትወስዱ ትኽእሉ ኢኹም ካብ ዘለኹም ሃገር። ኣብ ሽወደን ግን ዋላ ሓንቲ ኣየገድደካን እዩ ማለት እዩ። ናይ ኣውቶማት ላይሰንስ እንተሃልዩካ ዳይረክት ናብቲ ዓበይቲ ማኪና በጣሓት ድየን ዋላ ናይ ባስ ናይ ካልእ ማልእ ናብኡ ክትከይድ ዋላ ሓደ ዝዓግተካ የለን። እቲ ቅድሚ ሕጂ ዝነበረ ሕጊ ኩሉ ተቐይሩ እዩ ማለት እዩ። ዋላ ሓንቲ ኣውቶማት ዳይረክት ክትመሃሩ ትኽእሉ ኢኹም። ብዝሓጸረ መገዲ ከኣኒ እቲ ማንጃ ፍቓድኩም ክትሕዙ ትኽእሉ ማለት እዩ። ነቶም ብሕጂ ትጅምሩ ማለት እዩ። እቶም ኣብ መንጎ ዘለኹም ግን ቀሪብኩም ኣብ ፈተና ትተርፉ ትሓልፉ ገለ ዘለኹም ግን ዋላ ሓንቲ ብዙሕ ገንዘብ ኣጥፊእኹም ኣብቲ ናይ መወዳእታ ስታይ ስለ ዘለኹም በቃ በቲ ዘለኹሞ ምቕጻል ኣገዳሲ እዩ። በቃ ክትዕወቱ ምዃንኩም ኣሚንኩም ጥራይ ስኒ ነኺስኩም ቀጽሉ። እዚኣ እያ ምኽረይ ማለት እዩ ብዛዕባ እዚኣ። ሕጂ ናብቲ ናይ ፍራቻ ገለ ከመይ ትጥቀመሉ፣ ከመይ ጌርካ ትዝውር፣ መዓስ መዓስ ገለ ንዝብል እንዳዘወርኩ ክርእየኩም እየ። ሕጂ ብቐጥታ ናብኣ ከስግረኩም። Let us go። ሕጂ ብዛ ሮንዴል መፅየ ኣለኹ። ኣብዚኣ ትሪእዋ ኣለኹም። ካብዚኣ ክወፅእ ከለኹ ምልክት ገይረ ይኸይድ። ሕጂ የማን ፀጋም ርኢ። በዚ መገዲ ኣጋር ኣሎ፣ ይሕልፎ። ሕሊፈዮ ቀስ ኢለ ይሓልፍ ማለት እዩ። እሱ ምስ ሓለፈ እዚ ከዓኒ ናተይ ፅርግያ ምዃኑ ሕብረኒ ኣሎ። በዚ የማን ዘሎ ምልክት ትሪእዎ ኣለኹም። እያ፣ ሕጂ ናይ 40 ፅርግያ 40 ይዝውር ኣለኹ ማለት እዩ። ኣብዛ ቅድመይ ዘላ ከዓኒ ኣገዳሲት ዝኾነት ምልክት ኣላ፣ ከርእየኩም እየ ማለት እዩ። እንኺድ ንቐጽል። መገዲ ኣጋር ኣሎ ኣብዚ ቅድመይ። ልክዕ እዚ የማነ ጸጋም ኩሉ ርእየ ሰላም ምስ ኮነ ይሓልፍ ማለት እዩ። ኣብዛ ቅድመይ ዘላ ከርእየኩም እየ። ትሪእዋ ኣለኹም እዚኣ? እዚኣ መገድኻ እዩ ትብለኒ ኣላ። ሕጂ ጸጋም እየ ክዕጸፍ ኣነ ምልክት ግን ክገብር ኣለኒ፣ ፍራቻ ክገብር ኣለኒ። እዛ ምልክት እዚኣ ትሪእዋ ኣለኹም? ጽርግያ ናተይ ከሎ ምልክት ይገብር ማለት እዩ። እቲ ጽርግያ ናተይ እሞ ምልክት ኣየድልኒ ኢለ ምልክት ከይገበርኩ እንተኸይደ፣ እዚኣ ኣብ ፈተና ከተትርፈኒ ትኽእል እያ ማለት እዩ። ሕጂ እዚኣ ክነስተውዕለላ ኣለና። በዚ ዓዲ ሁፍድልየ ድብልዎ ርእሲ ጽርግያ፣ ርእሲ መስመር ማለት እዩ። ኣብኡ ሁፍድልየ እንተኾይኑ ቀዳምነት ንዓና ኣለና። እቶም ቦቲ ካልእ ዘለዉ ደው ይብሉ፣ ግን ንሕና ምልክት ክንገብር ኣለና ማለት እዩ። ሕጂ ከዓ ኣብዚ ትኺለ እየ ክኸይድ። ሴማፎሮ ቀይሕ ኣሎ። መፅየ እዚኣ ጻዕዳ ላይን ስቶፕ ገብር ደው እብል ማለት እዩ። እዚ ብዙሕ ትራፊክ ኣሎ። ሴማፎሮ ቀይሕ እዩ ዘሎ። እምዚኣ ኢለ ደው እብል ክሳብ ቀጠልያ ትኸውን ማለት እዩ። ብዙሕ ኣገዳሲ ነጥብታት ኣሎ ኣብዚ ቅድመይ ከርእየኩም እየ ማለት እዩ። ሕጂ ቀጠልያ ተወሊዑ ኣሎ፣ ትኺለ ሓልፍ ማለት እዩ። ሕጂ ኣብዚ መገዲ ኣጋር ገለ ከይህልው ግን ክርኢ ኣለኒ ማለት እዩ። ኦኬ፣ ሕጂ ኣብዚ ትርእይዎ ኣለኹም፣ በዚ ጸጋመይ ዘሎ ናይ ኣውቶቡስ መገዲ እዩ ዘሎ። እዚኣ ዘለኽዋ መስመር ጥራይ እያ ናተይ ማለት እዩ። ሕጂ ኣስተውዕለሉ ኣለኒ ማለት እዩ፣ እዚ ናይ ባስ። ኦኬ፣ ሕጂ ብዚ ቅድመይ መገዲ ኣጋር ኣሎ፣ እዚ ትርእይዎ ኣለኹም። ርእየ ነጻ ምዃኑ ምስ ኣረጋገጽኩ ይሓልፍ ማለት እዩ። ኦኬ፣ ንኺድ። ኣብዛ ቅድመይ ከኣ ኣላ ሓንቲ ኣገዳሲት ከርእየኩም እየ ንሳ። እዚ ናይ ባስ ይብል ኣሎ እዚ ምልክት እዚ። በዚ ጸጋመይ ዘሎ ናይ ባስ እዩ፣ ከምዚ ዝሓበርኩኹም። ኦኬ፣ ንቐጽል። ናብዚ ናይ ባስ ከኣኒ ንኸይከይድ ሙሉእ ላይን ብጻዕዳ ዝተሓንጸጸ ትርእይዎ ኣለኹም። ናብኡ ገጸይ ክትንክፍ የብለይን ማለት እዩ። እዚ ቀይሕ ሴማፎሮ ኣሎ። ናይቲ ባስ ከኣኒ ኤስ ኣሎ በዚ ጸጋመይ ማለት እዩ። ናይ ባስ ኤስ ከምዚ ትርእይዎ ዘለኹም እንተኾይኑ ከኣኒ ስቶፕ ማለት እዩ ንባስ። ኦኬ፣ ቀጠልያ ኮይኑ ኣሎ ሕጂ ናተይ ይኸይድ ማለት እዩ፣ ይቕጽል። ኦኬ፣ ሕጂ ናብታ ኣገዳሲት ነጥቢ ኣብዚ ቅድመይ ዘላ ከኣኒ ክወስደኩም እየ፣ ከርእየኩም እየ ማለት እዩ። ጽርግያ ርኢኹም ኣለኹም። እዛ ዘለኹዋ ናይ ኖርማል ማኪና እያ፣ ከምዛ ናተይ። ብጸጋመይ ዘሎ ግን እዚ ቀይሕ ዓይነት ጽርግያ ዘሎ ትርእይዎ ኣለኹም ናይ ባስ እዩ። ሕጂ ብዛ ቅድመይ ፍራቻ፣ እዚ ናይ ቬኒንግ ስፕሊት ኣሎ። እዚኣ ብጸጋመይ ዘላ ከኣኒ ናይ ባስ እያ። ሕጂ ብዚኣ እንተ መጽየ በዚ ጸጋም መስትያት ክርኢ ኣለኒ። ብኡ ርእየ ነጻ እንተኾይኑ ባስ ትመጽእ እንተዘይሃልያ ይቕጽል። ባስ ትመጽእ እንተሃልያ ግን ኣብዚኣ ደው ኢለ የሕልፋ ማለት እዩ። ትርእይዋ ኣለኹም ናይ እዚኣ ሕጊ ከምኣ እያ ማለት እዩ። ብጸጋም ኣውቶቡስ ትመጽእ እንተሃልያ ኣብኣ ደው ይብል። ነጻ እንተሃልያ ብጸጋም ኣውቶቡስ ተዘየልያ ግን ኣብኣ ደው ከይበልኩ ይቕጽል ማለት እዩ። እዚኣ ከኣኒ ኣገዳሲት ነጥቢ እያ ማለት እዩ። ንምንታይ እቲ ናይ መጠንቀቂ ምልክት ቬኒንግ ስፕሊት ስለምንታይ ኣብኡ ተገይሩ ኢልኩም ክትደናገሩ የብልኩምን ማለት እዩ። ጸጋምኩም ርኢኹም ባስ እንተሃልያ ደው ትብሉ፣ ባስ እንተዘየልያ ከዓ ትቕጽሉ ማለት እዩ። ሕጂ ክኸይድ እየ ማለት እዩ። እዚ ትኺለ ነጻ እዩ ዘሎ ኩሉ። ዝውረሉ ዘለኹ ከም ትሪእዎ ዘለኹም ከተማ እዩ ማለት እዩ። ኦኬ፣ ንኺድ ሕጂ። እዚ ከተማ እዩ። ፍጥነተይ ኩሉ የማን ጸጋም ርእየ ኣምፓሳ ክገብር ኣለኒ። እቲ ፍጥነት ከወሃህዶ ኣለኒ ማለት እዩ። ያ፣ መገዲ ኣጋር ካልእ ማልእ ኣሎ ኩሉ። እዚ ከስተውዕሎ ኣለኒ ማለት እዩ። ኣብዚ ቅድመይ ከኣ ቀይሕ ሴማፎር ኣሎ። ሃዲኤ ቀስ ኢለ ይኸይድ ይገድፎ ማለት እዩ። ጋዝ ምርጋጽ፣ በንዚን ምርጋጽ ይገድፎ። ኦኬ፣ ተቐይሩለይ ኣሎ ሕጂ። ህድእ ኢለ ደው ከይበልኩ ይኸይድ ማለት እዩ። ቀዲመ ፕላኔራ ክገብር ኣለኒ። ፕላን ክገብር ኣለኒ። ካብ ርሑቕ ማይ ሴማፎሮ ገለ እንተሃልዩ ከመይ ኣሎ፣ ቀይሕ ድዩ ዘሎ ዋላ ቀጠልያ፣ ኔው ከለኹ ፕላን ክገብር ኣለኒ፣ ከስተውዕል ኣለኒ ማለት እዩ። ሕጂ ምስ ቅድመይ ከኣኒ ከርእየኩም እየ። ሕጂ ብዙሕ መዕጸፊ ኣሎ ኣብዚ ንየማን ንጸጋም ገለ ዝብል ምልክታት ትርእይዎ ኣለኹም። ሕጂ ኣነ ኣብቲያ ዝዕጸፈላ ከባቢ በቲ ናይ ሴማፎሮ ብኡ እየ ንጸጋም ክዕጸፍ። ኣብዚ ቅድመይ ዘሎ ትርእይዎ ኣለኹም። በዛ ባስ ዘላታ ብኣ እየ ክዕጸፍ። ሕጂ ኣብዚ ከለኹ ይኮንኩን እቲ ፍራቻ ዝጥወቕ። ኣብዚ እንተጠዊቐ በዚ ንጸጋመይ ከም ዝዕጸፍ እየ ዘመልክት። ካብዚኣ ኣንጎሎ እዚኣ ሕልፍ ምስ በልኩ ኣብዚኣ ምስ መጻኹ ብሊንካ ገብር ማለት እዩ። እቲ ምልክት ፍራቻ ንጸጋም እገብር እምበር ኣብዚኣ ንወይቲ ኩርናዕ ኣብኣ ከለኹ እንተገይረ በቲ ሓደ ከም ዝጥወ ይሕብር ስለ ዘለኹ፣ እዚ ከዓኒ የትርፍን ይሕልፍን ማለት እዩ። የትርፍ እዩ እዚኣ። ኦኬ፣ ሕጂ ከዓኒ ንጸጋም እየ ክዕጸፍ ማለት እዩ። ደድሕሪ እዛ ባስ ማለት እዩ። ትርእይዎ ኣለኹም። ሕጂ እዚ ቀጠልያ ኣሎ። በቃ ተኸይለ ይኸይድ ማለት እዩ። ኩሉ ነጻ ኣሎ፣ ቀጠልያ ኣሎ፣ ይቕጽል ማለት እዩ። ኦኬ፣ ከምዚ ትርእይዎ ዘለኹም ብዙሕ ትራፊክ፣ ብዙሕ ሴማፎሮታት ኣሎ ኣብዚ ከተማ። ዝኾነ ፕላኔራ ክትገብር ኣለካ ካብ ርሑቕ ማለት እዩ። ሕጂ ቀጠልያ ተወሊዑ ኣሎ። ቀጠልያ ምስ ተወልዐ ቀጥታ ትቕጽል ማለት እዩ። ሕጂ ኣብ ቅድመኻ ዘላ ማኪና ከዓኒ ፍጥነት ምሕላው ጽቡቕ እዩ ማለት እዩ። ኩሉ ምስቲ ኩነታት። ሕጂ ኣብዚ ቅድሚ እዛ ባስ ከም ትርእይዎ ዘለኹም ቀይሕ ሴማፎሮ ስለ ዘሎ፣ ኦኬ፣ ሕጂ ተቐይሩ ኣሎ። ካብኣ ግን ርሕቕ ክብል ኣለኒ ማለት እዩ። ሕጂ እዚ በዚ የማነይ ዘሎ እዚ ናይ ባስ እዩ። ኣብኡ ክረግጽ የብለይን። በዛ ዘለኹዋ መስመር ጥራይ ክኸይድ ዘለኒ ማለት እዩ። እዚ ናይ የማነይ ባስ ስቴሽን እዩ ማለት እዩ። ኦኬ፣ ንኸይድ ንቐጽል። ናተይ ሴማፎር ኣብዚ ቀጠልያ እዩ ዘሎ፣ ትኺለ ይቕጽል ማለት እዩ። ፍሬኖ ግን ተጠንቂቐ ይኸይድ፣ መገዲ ኣጋር ገለ ካልእ ማለት ብዙሕ ስለ ዘሎ ተጠንቂቐ ይዝውር ማለት እዩ። ሕጂ ኣብዛ ቅድመይ እዚ ሲርኩላኾንፕላትስ ኣሎ፣ እዚ ጁራፍ የር ኣሎ። ናብኡ ክመጽእ ከለኹ ተጠንቂቐ ቀስ ኢለ መጽእ፣ ብጸጋም ትመጽእ እንተሃልያ ተጠንቂቐ ይርኢ ማለት እዩ። ይሕልፋ ትመጽእ እንተሃልያ፣ ነጻ እንተሃልያ ከዓኒ ቀጥታ ትኺለ ይኣቱ። ሕጂ ትኺለ ክኣቱ ስለ ዝኾንኩ ፍራቻ የድልየንን እዩ። ኣብዚኣ ክወጽእ ከለኹ ፍራቻ ገይረ ይዕጸፍ ማለት እዩ። ልክዕ ኣብዛ ቅድመይ ከዓኒ ከምኡ ኣላ ሲርኩላኾንፕላትስ ሮንዴል፣ ጁራፍ ዮሪ ማለት እዩ። እዚኣ ሴማፎሮ ተቐይራ ሃንላ ጽበ እዚኣ ማለት እዩ። ኣብዛ ቅድመይ ዘላ ግን ከርእየኩም እየ ማለት እዩ። እቲያ ሮንዴል፣ እቲያ ጁራፍ ዮሪ ብጣዕሚ ከምዚ ለማጽያ ዋላ ሓንቲ እያ ዘይትፍለጥ፣ ግን ምልክት ኣለዋ። ጁራፍ ዮሪ ምዃና ትሕብር ኣላ እታ ሕጊ። ክትወጽእ ከለኻ ብኣ ራክት ፍራም ትኺልካ ክትከይድ ከለኻ፣ ክትወጽእ ከለኻ ግድን ክትወጽእ ከም ዘለኻ ምልክት ክትገብር ኣለካ። እንተዘይኮይኑ የትርፈካ እዩ ፈተና። እዛ ትርእይዋ ዘለኹም እዚኣ ምልክት ትርእይዎ ኣለኹም፣ እዚ ክቢ ምዃኑ ይሕብር ኣሎ። ግን ለማጽ እዩ እዚ ቦታ ትርእይዎ ኣለኹም ኣብዚ። ለማጽ እዩ እዚ፣ ዋላ ሓንቲ ዝኽቢ ሓባጥ ገለ የብሉን። ካብዚኣ ውፅእ ክትብል ከለኻ ምልክት ትገብር። ግድን ምልክት ክትገብር ኣለካ። ኣብዚኣ ምልክት እንተዘይጌርካ ኣብዚኣ ከዓኒ ምልክት ኣይገበርካን ኢሎም የትርፉኻ እዮም ማለት እዩ። እዚአን ዝብለኩም ዘለኹ ኣገደስቲ ኣገደስቲ ነጥቢ እየን። ኣይ ሆፕ በሪህናልኩም ክኾና። በቃ ከምዚኣ ዝሓበርኩኹም ምስትውዓል እዩ ዘድልየን ማለት እዩ። ሓፈሻዊ እቲ ቀንዲ ትምህርተይ ናይ ሎሚ ሲ ብዛዕባ ብሊንከሽ እዩ ነይሩ ማለት እዩ ሓፈሻዊ። ሕጂ እዚኣ ከዓኒ ሴማፎሮ ይሰርሕ የለን። ንጸጋመይ ክዕጸፍ ምልክት ገይረ፣ ነጻ እዩ ዘሎ ይዕጸፍ ማለት እዩ። ሪእዎ ኣለኹም። እቲ ሊቺ ይሰርሕ እንተዘይሃልዩ ነቲ ናይ ቬይኒንግ ስፕሊት ሕጊ ኢኻ ትኽተል ማለት እዩ። ንመን ቀዳምነት ኣለዎ ዝብል ገለ ንዕኡ ኢኻ ትርኢ ማለት እዩ። ያ ከምዚኣ ትመስል ማለት እዩ ናይ ሎም መዓንቲ ትምህርቲ። ኣይ ሆፕ እዚአን ኣገደስቲ ነጥብታተን ክጠቕማኹም ኢለ ስታይ ገይረ እየን። ቁሩብ ተማሂርኩም ክትኮኑ ከዓ ተስፋ ይገብር። ብዝኾነ ኣብ ቀጻሊ ብኻልእ መደብ ክሳብ ዝመጻኩም ላይክ፣ ሼር፣ ሳብስክራይብ ኣይትሕመቑ። ሰሰናይ ንዓኹም። ቻው።